እዚ ወተሃደር ስሩሑ ብዘይጌጋዝ ፍጽም እሙን ወተሃደር እዩ። ኣብ ልዕሊኡ ቂምታ ዘሕደሩ ማፍያታት ድማ ሕንኦም ንምፍዳይ ንዝፈትዎ ምዕባይ ሓዉ ቀተልሉ። እዚ ተግባር ግን ነዚ ወተሃደር ብናይ ሓዊ ሞት ተሸቑሪሩ ኣብ ገዝኡ ኮፍ ክብል ኣይገበሮን። ሕነ ሓዊ ክፈድየ ብምባል ነብሱ ናብ ማፍያ ብምቕያር ምስኦም ተሓወሰ። ነዚ ኩሉ ነገር ንምፍጻም ድማ ዓመታት ኣብ ቤት ማእሰርቲ የሕለፈ። ኣብ መንጎ ግን ንሱ ፈጺሙ ዘይሓሰቦ ክስተት ተፈጠረ። እቲ ታሪክ ክጅምር ናይ ራማ ምዕባይ ሓዉ ኣንዲ ዝተባሃለ ሰብ ንዕዘብ። ሕጂ ድማ ኣንዲ ብቤጆ ዝተባሃለ ናይ ማፍያ ግሩፕ ዝምራሕ ወዲቑሎ። ቅድሚ ሕጂ ብታማ ዝተባሃለ ናይ ማፍያ ግሩፕ ዝምራሕ ሓደ ካብ ኣባላት ኮይኑ ይሰርሕ ዝነበረ ኮይኑ ኣብ መንጎ ግን ሓዊ ምስ ረኸበ ነቲ ሰብ ከዲዕዎ ነይሩ እዩ። ታማ ብተወሳኺ ንኩሎም ኣባላት ናይ ማፍያ ዝነበሩ ገገዝኦም እንዳመልከተ ናብ ቤት ማእሰርቲ ስለ ዘእተዎም ቤጆ ድማ ነዚ ምኽንያት ብምግባር ነቶም ዝሞቱን ዝተኣሰሩን ኣባላቱ ሕነ ንምፍዳይ ኢሉ እና ኣንዲ ሒዝዎ ዝነበረ። ኣንዲ ምሕረት ክገብረሉ ብዙሕ ዋላ እንተለመኖ ቤጆ ግን ብዙሕ ግዜ ከይሃበ ቀተሎ። ብኻልእ ራማ ድማ ምስ ቦው ዝተባሃለ ናይቲ ምርመራ ቀንዲ ሓላፊ ብንዋር ቀሪቡሎ። ብተወሳኺ ብግቦ ተጨማሊቑ ዝነበረ ዋህዮ ድማ ምስኦም ብሓንሳብ ክህሉ ከሎ ራማ ነዚ ሰብ ኣብ ኢድ ፖሊስ ኣረከቦ። ፖላይስ ድማ ነቲ ሌተናል ዋህዮ ዝተወሰነ ምርመራ ድሕሪ ምግባር ዋላ ሓደ ሓበሬታ ክህቦም ከም ዘይክእል ተረዲኦም ነበሩ። ዓርኪ ራማ ሕክምና የድልዮ ብምባሩ ንዑ ናብ ሕክምና የብፅሕዎ እሞ ንዋህዮ ድማ ብቕፅበት ይቐትልዎ። ራማ ብሌተናል ዋህዮ ምኽንያት ብዙሓት ወታደራት ከም ዝሞቱ ይፈልጥ ነበረ። እንተኾነ ግን ብዘይ ፍርድን ምርመራን በዚ መንገዲ ክቕተል ኢሉ ስለዘይሓሰበ ሰንቢዱ ነበረ። እቲ ናይ ምርመራ ሓላፊ ባንዋር ድማ ንራማ ንሕና ዋላ እንተዘይንቐትሎ ምሟቱ ግን ዘይተርፍ እዩ። ኣብዚ እዋን እዚ ኩሎም ናይ ማፍያ ግሩፕ ንዑ ኣብ ምድላይ እዮም ዘለዉ። ምኽንያቱ ድማ መብዛሕትኦም ምስጢሮም ስለ ዝፈልጥ ከየቃልዖም ሰቂኦም ኣቐዲሞም ቀተልዎ። ካብ ዋህዮ ቀፂሉ ዕላምኦም ድማ ንስኻ ስለ ዝኾንካ ካብ ድሕሪ ሕጂ ኣድራሻኻን መንበሪኻን ክትቅይር ኣለካ ብምባል የጠንቅቖ። ባንዋር ምስጢራዊ ግሩፕ ብምፍጣር ነዞም ገበነኛታት ንንውሕ ዝበለ ዓመት ይከታተሎም ነይሩ እዩ። ነቶም ማፍያታትን ምስ ማፍያታት ዝሰርሑ ፖላይስን ማለት እዩ። ንራማ ድማ ሕጂ ሒዝዎ ብዘሎ መንገዲ ዝቕፅል እንተኾይኑ ክቕተል ምዃኑ ብምንካር ኣብቲ ግሩፕ ብምእታው ብሕቡእ ምርመራ ክቕፅል ዕድመ ቕረበሉ። ራማ ድማ ንወዱን ሰበይቱን ኢሉ ብሂወት ክነብር ስለ ዝደሊ ነዚ ሓሳብ እዚ ተቐበሎ። ካብታ ሰዓት እቲኣ ድማ ራማ የለን ኢሉ ንምእማን ራማ ሞይቱ ዝብል ዜና ተዘርግሐ። ፖላይስ ድማ ብዙሕ ማፍያታት ብዙሓት ፖላይስ ሞይቶም ስለ ዝነበሩ ነቲ ናይ ራማ ሞት እውን ኣሜን ኢሎም ተቐበልዎ። ብኻልእ ድማ ባንዋር ዓብ ሓዉ ከም ዝተቐተለን እቶም ናይ ማፍያታት መራሕቲ ድማ ይደልይዎ ከም ዘለዉ ንራማ ነጊርዎ ነበረ። እዞም ሰባት እዚኦም ካባና ዘይንእስ ኣተሓሳስባ እዩ ዘለዎም። እቲ ሞይቱ ኢልና ዘዘርጋሕናዮ ዜና ንዓኻ ክንሕሉ ኢልና ዝገበርናዮ ከም ዝኾነ ምጥርጣሮም ኣይተረፈን። ስለዚ ብሂወት ንምጽናሕ ሽምካን መንነትካን ብምቕያር ካልእ ሰብ ክትከውን ኣለካ ብምባል ምኽሪ ለገሰሉ። ቀፂሉ ባንጋን ጎቶን ዝተባሃሉ ክልተ ስእሊ የርእዮ። ባንጋን ጎቶን ክልተ ዓበይቲ ናይ ማፍያታት ግሩፕ ክህልዎም ከሎ ሕጂ ድማ ክልቲኦም ሰላም ፈጢሮም ብሓንሳብ ይሰርሑ ከም ዘለዉ ኣረድኦ። ቀፂሉ ርግፀኛ ኮይነ ክነግረካ ዝደሊ ነገር ምሶም ሰባት እዚኦም ናትና ፖላይስ ከም ዝሰርሑ ክትፈልጥ ኣለካ። ምኽንያቱ ድማ ነዚኦም ንምፅራይ ብዙሓት ፖላይስ ዋላ እንተለኣኽኩ ክሳብ ሕጂ ግን ወላ ሓደ ፖሊስ ክሰርሖ ኣይከኣለን። እዚ ብስእሊ እትሪኦ ዘለኻ ድማ ዩኮ ይበሃል። ዩኮ ወዲ ባንጋ ኮይኑ ኣብቲ ውሽጢ ናይ ማፍያ ኣባል ድማ ገና ስራሕ ይለምድ ኣሎ። ሕጂ ድማ ንስኻ ናብዞም ናይ ማፍያ ኣባላት ክትኣቱ ከለኻ ምስ ዩኮ ብምርድዳእ ኮይኑ ሽምካን ሙሉእ መንነትካን ቀይርካ ንዑ ክትቀራረቡ ኣለካ ብምባል ይነግሮ። ድሕሪ ራማ ሽሙ ዮድሃ ተቐየረ። ራማ ናብ ስድርኡ ብምኻድ ሰበይቱን ስድራኣን ምስ ተሰናበተ ዮድሃ ብዝብል ሓድሽ መንነት ክንቀሳቐስ ጀመረ። ሕጂ ወዲ እቲ ባንጋ ዩኮ ኣብ ቤት ማእሰርቲ ነበረ። ራማ ወዮድሃ ድማ ምስ ዩኮ ንምቅርራብ ምስኡ ተባኢሱ ንዝነበረ ሰብ ሃሪሙ ናብ ቤት ማእሰርቲ ክኣቱ ወሰነ። ቀፂሉ ራማ ብሓላፊኡ ባንዋር ትእዛዝ መሰረት ነቲ ዝተባሃለ ሰብ ኣብ ቤት መስተ ቀጥቀጦ። እቲ ተሃሪሙ ዘሎ ሰብ ወዲ ሓደ ናይ ፖለቲከኛ ሰብ እዩ። ፖላይስ ድማ ንራማ ንናይ ፖለቲከኛ ወዲ ሃሪሙ ብምባል ክስ መስሪቶም ብዮድሃ ሽም ናብቲ ቤት ማእሰርቲ እተውዎ።
ኣብቲ ውሽጢ ቤት ማእሰርቲ ድማ ናይቲ ፖለቲከኛ ዝኾኑ ሰባት ኒዮዳ ንምህራም ብዙሕ ግዜ ወላ እንትፈተኑ ሓደ መዓልቲ ግን ኮይኑሎም ኣይፈልጥን እዩ። ኣብ ውሽጢ ሻወር ይኹን ኣብ ናይ ሰዓታት ምግቢ ንዕኡ ንምቕታል ብዙሓት ሰባት ይፍትኑ ነይሮም እዮም። ግን ረማ ወይ ዮድሃ ብካራቴ ብቕዓት ስለ ዝነበሮ ክኾነሎም ኣይከኣለን። በዚ ምኽንያት ድማ ኣብቲ ቤት ማእሰርቲ ሽሙ ክገንን ከኣለ። ሓደ መዓልቲ ዩኮ ናብኡ ይመጽእ። ክሳብ ሕጂ ክንድናትካ ዝኣክል ፈተነ ቅትለ ዝተፈተነሉ ሰብ ኣይረኣኹን። ኣብዚ ቤት ማሕዩር ውሽጢ ብዙሓት ሓደገኛታት ሰባት ኣለዉ። እዚ ኣብ ቅድሜና ትሪኦ ዘለኻ ቤኒ ዝተባህለ ሰብ ብዙሓት ሰባት ኣብዚ ቀቲሉ እዩ። ስለዚ ካብ ከምዚ ዓይነት ስግኣት ክትድሕን እንተደሊኻ ምስ ናትና ግሩፕ ተሓወስ ብምባል ምስኦም ክኸውን ዕድመ ቅረበሉ። ራማ ግን ብሓሳቡ ይተሰማምዐን። ካብ ዝመጽኡ ነገራት ንምክልኻል ዝኾነ ይኹን ግሩፕ ከምዘየድልዮ ብምንካር ገዲፍዎ ኸደ። ብኻልእ ኢካ ዝተባህለ ናይ ባንካ ተኣማኒ ሰራሕተኛ ንዩኮ ንምሕታት መጸ። ዩኮ ድማ ኣብዚ ውሽጢ ቤት ማእሰርቲ ዮድሃ ዝተባህለ ሓድሽ ተኣሳሪ ኣሎ። ብዙሓት ሰባት ክቐትልዎ ይሓስቡ፣ ግን ወላ ሓደ ሰብ ክስዕሮ ይከኣለን። ኣነ ድማ ምሳይ ክኸውን ምስ ሓተትክዎ ምሳይ ክሰርሕ ፈቓደኛ ክኸውን ኣይከኣለን። ስለዚ ኣብ ልዕሊኡ ጥርጣረ ይሕዲር ኣለኹ። ንስኻ ሕሉፍ ታሪኹ ንድሕሪት ተመሊስካ ኣጻርየለ ኢሉ ይነግሮ። ኢካ ድማ ዮድሃ ተራ ሰብ እዩ፣ ኣነ እውን ብዛዕባኡ ሰሚዐ ኣለኹ ብምባል ነቲ ነገር ኣቕሊሉ ክሪኦ ይነግሮ። ድሕሪዚ ኣብቲ ውሽጢ ቤት ማእሰርቲ ሓያል ማይ ይሃርም ነበረ። መብዛሕትኡ ግዜ ከምዚ ዓይነት ነገር ክፍጠር ከሎ እሱራት እንተተዛረቡ እንተጨደሩን ዝምልሰሎም ስለዘየለ ባእሲ ይፍጠር። ዮድሃ ድማ ነዚ ነገር ስለ ዝፈለጠ ምስ ዩኮ ጽቡቕ ርክብ ብምግባርን ንዑ ንምሕላውን ተዳሊ ነበረ። ኣብቲ ቤት ማእሰርቲ ጉኑን ሽም ዘለዎም ናይ ቢኒ ሰባት ድማ ንዩኮ ንምህራም ልክዕ ከም ዝሓሰቦ ናብኡ ይመጹ። ራማ ወይ ዩኮ ድማ ነዚ ስለ ዝተረድአ ቀዲሞም ንዕኦም ብምህራም ንዩኮ ይከላኸለሉ እሞ በዚ ድማ ኣብ መንጎ ክልቲኦም ግሩፕ ከቢድ እምባጋሮ ተለዓለ። እቶም ናይቲ ቤት ማእሰርቲ ፖላይስ ድማ ነቲ ባእሲ ንምብራድ ኢሎም ናብ ውሽጢ ኣተዉ። ኣብዚ ግዜ እዚ ኣብ ልዕሊ ዩኮ ዓብ ጽልኢ ዘለዎ ቤኒ ብኻራ ወጊኡ ክቐትሎ ንእሽተይ ተሪፍዎ ነበረ። ራማ ግን ኣብ ግቡእ ሰዓት ተረኺቡ ንዩኮ ከድሕኖ ከሎ ቀጺሉ ንቤኒ ክቐትሎ ይፍትን። ምናልባት ከማን ፖሊስ መጺ ጠጠው እንተዘየብሎ ህይወት ቤኒ ኣብኡ መብቅዐ። ግን ፖሊስ ንራማ ጠጠው ኣበሎ። ብኸምዚ ህይወት ድማ ኣብቲ ውሽጢ ቤት ማእሰርቲ ብዙሕ ዓመታት ተቖጸረ። ዮድሃ ድማ ድሕሪ 2 ዓመት ሙሉእ ፍርዲ ወዲኡ ክወፅእ ኸኣለ። ዩኮ ድማ ካብቲ ቤት ማእሰርቲ ኣቐዲሙ ወፂኡ ስለ ዝነበረ ንዮድሃ ንምቕባል መጺ ነበረ። ዩኮ ካብቲ ቤት ማእሰርቲ ካብ ዝወፅእ ነዊሕ ዝገበረ ኮይኑ ዝወፀሉ ድማ ብምህዳም ነበረ። ኣብቲ ቤት ማእሰርቲ ማይ እንዳሃረመ ኣብ ዝተዋእሱሉ እዋን ምናልባት ዮድሃ እንተዘይነብር ህይወት ዩኮ ኣብ ሓደጋ ምወደቐ። ስለዚ ዩኮ ነቲ ዘይርሳዕ ነገር ዝወዓለሉ ዮድሃ ንምቕባልን ናብ ኣቦኡ ንምውሳድን ዝሃቀነ ናይታ መዓልቲ እቲኣ ብምዝካር ነበረ። በዚ ድማ ንዮድሃ ካብቲ ቤት ማእሰርቲ ተቐቢሉ ናብ ኣቦኡ ክወስዶ ጉዕዞ ጀመረ። ባንጋንጎቶም ድማ ኣብቲ ቤት መስተ ዘለዉ ኮይኖም ብቤጆ ዝተባህለ ናይ ማፍያ መራሒ ይዘራረቡ ነበሩ። ቤጆ ድሕሪ ምምጽኡ ዕዳጋና ጐዲሉሎ እንተተባኢስናዮም ከም ዘይስዕሩና ፍሉጥ እዩ። ስለዚ ንዕኦም ስዒርና ከም ቀደም ዕዳጋና ሓፍ ክነብሎ ኣለና ብምባል ጎቶ ሓሳብ ኣቕረበ። ባንጋ ግን ዋላ ማፍያ እንተኾነ ሰላም ስለ ዝደሊ ግን ምዝኾነ ይኹን ማፍያ ኣባል ክበኣሱ ከም ዘይብሎም ይነግሮ። ሕጂ ንረኽቦት ዘለና ኣታዊ እኹል እዩ። ተወሳኺ ኣታዊ ኣብ ዘድለየና ሰዓትን ግዜን ድማ ብስነ ስርዓት ኣባላትና ዘራሪብና ነባኣሶም። ሕጂ ግን ስቒልና ይንበኣስን ኢና ብምባል ሓሳቡ ቀየሮ። ዮድሃን ዩኮን ድማ ናብኡ መጺኦም ኣለዉ። ኣቦኡ ዩኮ ድማ ንወዱ ስለ ዘድሓነሉ ኣብ ሕጂ እንድሓር ምስኦም ከም ዝሰርሕ ቃል ኣተወሉ። ንዮድሃ ሓደ ኣፓርታማ ተኻሪሙሉ ምስኦም ከም ዝሰርሕ ኣረጋገጹሉ። ዮድሃ ድማ ንዝረኸቦም ሓበሬታታት ንሓላፊኡ ቡንዋር ከፍልጦ ስለ ዘለዎ ሕድሕድ ጸብጻብ ኣብ ዝረኸቦ ኣጋጣሚ ይሕልፈሉ ነበረ። ኣብ ካልኦት ህዝብትና ዮድሃን ዩኮን ናይ መጀመርያ ስርሖም ካብ ባንጋ ክረኽቡ ከኣሉ። ባንጋን ዝበሎም ኣብታ ከተማ ውሽጢ ንዘለዉ ካብ ሕጊ ወፃኢ ስራሕ ምስራሕ ንዝተዋፈሩ ሰባት ደልዮም ንምርካብ ኮይኑ ነቶም ሰባት ምስ ረኸብዎም ድማ ስርሖም ንመንግስቲ ካብ ዝነግሩሎም ንዕኦም ግብሪ ክኸፍሉ ምግባር እዩ። ምናልባት እቲ ነገር ናብ እንዳ ፖሊስ እንተበፅሐ ኸማን ኣብቲ እንዳ ፖሊስ ብዙሓት ግቦ ዝቕበሉ ፖላይስ ስለ ዘለዉ ብኦም ምኽንያት ክተርፉ ይኽእሉ እዮም።
ሕጂ ድማ ናብ ኣብታ ከተማ ናይ ፆታዊ ርክብ ቪድዮታት ብሕቡእ ዝሰርሑ ጉጅለ ኸይድሎ ናይቶም ጉጅለ ሓላፊ ክኸፍሎ ዝግብኦ ገንዘብ ሂብዎም ነበረ። ዩኮ ግን በቲ ንኣሽቱ ሰልዲ ስለዘይዓገበ ንቶፋን ዝተባህለ ኣባል ተወሳኺ ሰልዲ ንክኸፍሎ ይነግሮ። ቶፋን ድማ ካብ ሓደ ቪድዮ ብዙሕ ሰልዲ ዋላ እንተረኸበ ተወሳኺ ነዚኦም ግብሪ ንምኽፋል ግን ድሌት የብሉን። በስ ድማ ኣብቲ ትሕቲ ጣውላ ብዝነበረ ዕጥቂ ኒኮ ክቆትሎ ክብል ዮዳወውን ራማ ድማ ኒኮ ከድሕኖ ከኣለ። ቀፂሎም ነቶም ቪድዮታት ዝሰርሑን ነተን ኣዋልድን ቀተልወን። ቶፋን ድማ ልክዕ ከም ሰራሕተኛታቱ ዕጫ ከይበፅሖ ክሃድም ፈተነ፣ ግን ብራማ ተተሓዘ። ሰልዱ ድማ ሙሉእ ብሙሉእ ተቐበሎ። በስ ድማ ግን ሰባቱን ሰኣነ። ክቡራት ተኸታተልቲ መደብና ሓንቲ ሕቶ ክሓተኩም፣ ኣብ ሕብረተሰብና ግን ከምዚ ዓይነት ስራሕ ዝሰርሑ ኣለዉ ዶ ይኾኑ? ማለት ምስ ፖሊስ ተሓባቢሮም ቪድዮታት ዝሰርሑ? ሓሳባትኩም ኣብ ኮመንት ቦክስ ኣቐምጡልና። ሓደሽቲ ኣባላትና ድማ ሰብስክራይብ ግበሩ። ላይክ ዘይገበርኩም ድማ ላይክ ብምግባር ሓግዙና። ናብ ትዕስብትና ክመልሰኩም። ድሕሪ ዝባንጋን እዚ ኩሉ ሰልዲ ካብ ሓደ ሰብ ጥራሕ ክረክብ ስለ ዘይክእል ብኸመይ እዚ ኩሉ ሰልዲ ክእክቡ ከም ዝኽኣሉ ክርድኦ ኣይከኣለን። ድሕሪስ ድማ ይኮ ግብሪ ወስኹ ምስ በልናዮም ኣብ የሙና ንሕና ድማ ንኩሎም ቀቲልና እቲ ሰልዲ እውን ኣምፂናዮ ኢሉ ተቕሊሉ ይዛረብ። እዚ ዜና ዝግን ነብኡ ጽቡቕ ዜና ይነበረን። ምናልባት ቱፋን ብሂወት ተዝነብር ነይሩ ኣብ ሰሞን ወይ ኣብ 2 ሰሞን ክንድዚ ገንዘብ ኣተው ምገበሩ ነይሮም። ሕጂ ግን ነቶም ቪድዮ ዝሰርሑ ናበትዎም ድሕሪ ሕጂ ካብ ቱፋን ዝተባህለ ሰብ ሰልዲ ዝበሃል ክረኽቡ ይክእሉን እዮም። ኒኮ ድማ ካልኣይ ግዜ ከምዚ ዓይነት ጌጋ ከይትሰርሕ ኢሉ ይሰጎጎ። ብኻልእ ራማ ኒኮን ኣብ ሓደ ቤት መስተ ውሽጢ ኣለዉ። ይኮ ቴሌፎን ክድውል ኣብ ዝወፀሉ ራማ ድማ ናይ ስልያ ማይክሮፎን ኣብ ፖርቶፊልኡ ገበረሉ። ኣብ ካልእ ትዕዝብትና ሓደ ፕራኮስ ዝተባህለ ሰብ ንላለ። ፕራኮስ ቀንፃሊ ሰብ ኮይኑ ናብ ከበድቲ ሰባት ዝለኣኽ ሓያል ቀታላዩ። ሕጂ ድማ ኣብቲ ከባቢ ዘሸጉሩ ሰባት ስለ ዘለዉ ባንጋን ንዕኦም ንምቕታል ናብ ፕራኮስ መፂሎ። ፕራኮስ ን37 ዓመት ሙሉእ ንባንጋን ዝሰርሐ ኮይኑ ብስርሑ ድማ ሓንቲ መዓልቲ እውን ትኹን የሕፊርዎ ወይ እውን ኣፍሽልዎ ኣይፈልጥን እዩ። በዚ ድማ ባንጋን ብዝሓበሮ መሰረት ነቶም ኣሸገርቲ ዝተባህሉ ሰባት ሙሉእ ብሙሉእ ከድፍኦም ከኣለ። ብኻልእ ድማ ናይ ራማ ምዕባይ ሓዊ ዝቆተሎ ቤጆ ምስ ዩኮ ተራኺቡሎ። ቤጆ ብዩኮ ተቐባልነት ንምርካብ ኣብቲ ቤት ማእሰርቲ ከሎ ንዑ ክቆትልዎ ዝሓስቡ ዝነበሩ ናይ ቢኒ ሰባት ንኩሎም ኣምፅኣሉ። ሕጂ ሕነኻ ክትፈድድ ትኽእል ኢኻ ንኩሎም ክሳዶም ቆረፆም ብምባል ንእሽተይ ካራ ይህቦ። ዩኮ ድማ በዝተሓጒሱ በብሓደ ዘሳቂዎ ዝነበሩ ናይ ቢኒ ሰባት ክሳዶም እንዳቆረፀ ኣብ መሬት ዘርግሖም። ናይ ቤጆ ፕላን ብናይ ዩኮ ድኹም ጎኖ ኣትዩ ምስ ኣቦኡ ከም ዝባኣስ ንምግባር እዩ። ኣቦኻ እኮ ዝተወሰነ ሰልዩ ክቕበል ዝኽእል፣ ኣነ ንስኻን ግን ብዙሕ ሰሊ እንዳተቐበልና ሃፍታማት ክንከውን ኢና። ብድሕሪ ዝትውንኖ ግዝኣት ሕሰቦ ንሶም ከኻዕብትዎ ዘይከኣሉ ዝና ክንበፅሖ ኢና ብምባል ንዩኮ ብድኹም ጎኑ ኣተወ። ዩኮ ድማ ክሳብ ሕጂ ቤጆ ዝተዛረቦም ነገራት ኩሎም ንሱ ዝደልዮም ስለ ዝኾኑ ንኩሉ ነገር ተቐቢሉሎ። ራማ ድማ በቲ ኒኮ ዝገበረሉ ናይ ስልያ ማይክሮፎን ሕድሕድ ነገር ንቦንዋር ይሕልፈሉ ነበረ። ድሕሪ ዝተወሰነ መዓልቲ ድማ ዩኮ ምስ ቤጆ ዝሓስብዎ ነገር ንምፍፃም መዓልቶም በፅሐ። ቤጆ ንፕራኮስ እቲ ቀዳማይ ዝፈርሖ ሰብ ኮይኑ ናይ መጀመርያ ስርሑ ድማ ንዕኡ ምቕታል እዩ። ኒኮ ድማ ኣቦኻ በኣኻ ካብ ዝተኣማመኖን ላዕሊ ብፕራኮስ ይተኣመን፣ ንምንታይ እንተልካ ድማ ንኸበድቲ ነገራት ንዓኻ ክልእኽ እንዳኣኸኣለ ግን ንፕራኮስ እዩ ዝልእኽ ብምባል እቲ ናይ መጀመርያ ስራሕና እምበኣር ንፕራኮስ መቕታል ኢሉ ንዩኮ ብምምካር ነቲ ቐምሓዊ ዝፈርሖ ፕራኮስ ብዩኮ ከም ዝቕተል ገበረ። ፕራኮስ ሂወቱ ንምድሓን ዝከኣሉ ጌሩ ነይሩ። ነቶም ኣብ ውሽጢ ዝነበሩ ሃሪሙ ንደገብ ዝወፃሉ እዋን ድማ ሓደ ሕልፍ ዝበለ ጨካን ሰብ ረኸቦ። ንሱ ድማ ብጭካነ ክቆትሎ ከኣለ። ካብዚ ቀፂሉ ዩኮ ካልኣይ ሓሳቦም ኣብ ምትግባር ይርከብ። ዩኮ ናብ ኣቦኡ ብምኻድ ንስኻ ትተኣማመነሉ ፕራስኮ ዝቐተለ ሰብ ጎተዩ ንናትካ ስልጣን ቦታን ናትካ ገንዘብን ንምውሳድ ይዝደሊ። ስለዚ ሕጂ ከይቀደመካ ኣብ ልዕሊኡ ስጉምቲ ክትወስድ ኣለካ ብምባል ነቲ ካልኣይ ተልእኾ ንምፍፃም ኣብ መንገዲ ኣሎ። እንተኾነ ግን ባንጋን ዋላ ማፍያ እንተኾነ ሰላማዊ ናብራ ስለ ዝምነ ግን ሕነ ንምፍዳይ ከምዘይብገስን ኩሉ ዝሓለፈ ነገር ክርስዖ ንወዲ ይነግሮ።
يوكو دما نبو بزحاسبو منجدي كوستو سلازيكاله بحركان كبيت صحفتو وصا نبيجو دويل دما اتقداماي بلان اي سرحان بتخل اي بلان كنكيدالنا بمبال نتوم نغوتو سوسرحو كاب جابان زماتو ببحدا خقتلو جمارو دحرزي اب كالت تعزبتنا بانغان يكون غوتوم سودو كيجي اب اخيبا لو مبزحتهم بعل غوتو كاب جابان زمتوهم سوات تمال تقتلهم اللو امونغونا دما كم سفلت سمعنت اللو سلاز ات مقتال نمنتاي سيعبو بمبال قريتهم دبانغان اقربو يكو دما نابز كل النجر سقطوا نسخهم نبراسكو سلازقتلكم لنايو ان احنا قالونا نسبلنا يوم سبات بمقتال ناتنا هافتن سنان نموراسيكم تدليلو بمسراب اب قدمي بو نكرات كتا حسي فتن انت خونكن بانكو يكون قوتو رقوات سلس نبرو شكرهم اسيلهم بمزتاي امونكم والحدا نجر كم زيلك فتحو خالو አሞዳታ ድማ ሓቂ ተቐቢራይ ተተርፍና ከም ዝበሃል ነቲ ነገር ኣቀናባሪ ይኮ ከም ዝኾነ ክበፅሕዎ ክኣሉ ሕጂ ድማ እዚ ብቤጆ ዝተታለለ ይኮ ከይቀተሎ ከሎ ንዮድሃ ንምድሓን ይከታተሎም ነበረ ዮድሃ ድማ ይኮ ቴሌፎን ምስ ተወለሎም ከም ዝስዕቦም ዘሎ ተረዲኡ ኣብቲ ውሽጢ መኪና ንዝነበሩ ሰባት ክሃርሞም ጀመረ ነቶም ሰባት ምስ ሃረሞም ድማ ናብ መኪና ናይ ይኮ ብምእታው ካብቲ ቦታ ሃደሙ نيكو دمان منتاي كم زاد حانو مسحاتاتو يكو حلوف هيواتو خنوكرو جمارا يكو مالت لك كامراما ببوليس تلايخو نسليانا بتوتا تملبيلو سمتس خوينو جين نبانغان تأمان خوينو سلسترخبا ابتوتا مسو تأمان خوينو خسرح جمارا سلازي نايوتها ندحري تمليسو او سمرمرا لوكزي اتحق انا شموراما خمس خوانان اول بوليس مخانو دماس لسفلتا كدحنو وسانا زاد حنقوا بز مخنات بمبال دما نراماي نقرو راما دما ناب حلافي بنوار بمدوال يوكو عبي بعال ساموهم كم زخوني نقرو قتيلو انتاي كقبرالن نيلون حلافيو ابسحاتاتو لوكزي بيجون ريزان استوهالو ناي بوليتيكا سوات كحزوم كم زلوي نقرو راما دما ببيجو كجمر سلسلوو نابت بزحات ناي بيجو سوات زلوو بوتا بمكينا اتوا او دما ببحادة كهرموم جمرا يكو دما نت أبورت فليوس نبر ميكروفون كريو خاله جن ات ميكروفون أبو يو أموتو خال سب زفولت أي نبران جن سترترو بعل فيجو يسلير نلو بمبال نت مسو سر فيجو كترترو خاله نا فيجو تمليسو مسرائي دما أب إيدو متسلاعي أوس نبر بيني تماساسالو قات ألوو استما فيجو حاو بينيو ويدما أب حدو كجلي سرحو يوم بمبال حسبه اتزاقرم دما بقلبيني نيوكو قتلو تأساس محلالف سنبرا بيجو نبرا بخالق دما ننحل دوما واقعو مستودو بوت أم كحسك مستالي كرتا أكالا يوكو نس نجر أبز السلاسلالو سنبرا اوان راما نبت بوتا بتيحو نبرا نتوم ابتخبابس نبرو ناي بيجو سباتون يدفو أم نبرا نباب صحتهم أبالات ناي بيجو مسكتلهم دما كنسال تكموت سفرحو نتراكوت سقتلو كنسالي رخبو ناس سبر مسعر كم قالوت قليل ايكونن اتقنصالي نراما دغاغيما اب اف موت ابصحو كنت نبره امو دات اوغن اتباسي باعوت راما تزازمه قتيلو نبعلي كوز نبر لبوتا مسكده فيجو نرامان مقتال شكوتال على بتمساسل ساعات يوكو دما حادثو كم تخوسد كم زلوا تردأ كالاشن بمحاستما نبيجو منكبون اقرون توكيسو يهارمامو اتيلو امريت نزنبر فيجو ابروس توكيسو نحوارو يسنابتو اتيلو نايوكو بلان نسو بيودهات بالشن فولت راما مقتاليو جن راما اقدمو سلسقتلو امو داتا راما طرح بيوت كترف كاله امو داتا تأزبتنا دما بكيجا زمرحو ناي جابان ناي مافيا كجلة مس كسرح نراما يحاتوو راما جن حجي كتفوهم دليز نبرة سبات أطفئهم سلس خونه بولايس نمتحاز دما حبريت أب إيدوم سلس نبرة دحرسي مستو مافيا تتقضل ايكوانن بسلام نبيت سبو تمليسو سلام وصرحو يسرح تأسبتنا دما بسلام نود نزا فيلم تفتيخما لايك ورو نچانلنا حدش تسخوكم مافيا تاتنتهاليهم دما نخالق زي خمزيهم سامسالو صبوات فيلمتات كي حلفوكم نچانلنا سبسكرايب بمقبر بيتسابكنو عبز غتصل بخالة مدب سام رخب سسنايو سلام نعاكم